ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት ሓጎስ ደስታ፣ ሰሓቕ ስኒት ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑሙ ዝነቀ፣ ልዑል ዓቕማ፣ ኮሜዲ ድራማ፣ ዕላላት ዋዛታት፣ ስፖርት ፊልምታት። ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ቢኒ ብርኪ ሓፂን ሎሚ ዝነገሰ፣ ፅንዓት ለቢሱ ካብ ዘመን የማነ ታሪክ ዝወረሰ፣ ልዕሊ ክቡር ማዕድን ልዑል ዕንቁ ባሕሪ። ሰላም ዝኸበርኩም ተኸታተልትና፣ ንሎሚ እምበኣር ዕዱም ጋሻ ቀሪበልኩም ኣለኹ። ኣብዚ ናይ ሎም መዓልቲ ዕዱም ጋሻና፣ ኣሰልጣኒ ምሕረተኣብ በየነ ጋንታናትና እዩ። ምሕረተኣብ በየነ ንነዊሕ ዓመታት ኣብ ቅድድም ብሽግለታ ማውንቴን ባይክ ከሰልጥን ድሕሪ ምጽናሕ፣ ሕጂ እውን ከም ተወሳኺ ኣብ ናይ ዩዝን ጁኒየርን ዳኮርሶ ደቂ ተባዕትዮ ኣብ ምስልጣን ይርከብ ኣሎ። ስለዚ እዚ ኣሰልጣኒ እዚ፣ ካብ ዝጅምር ኣትሒዙ ብርክት ዝበሉ ተቐዳደምቲ ንዓበይቲ ጋንታታት ዞባ ማእከል፣ ከምኡ ፕሮፌሽናላት ተቐዳደምቲ ክሳብ ግራንድ ቱር ዝበጽሑ ተቐዳደምቲ ዘፍረየ ኣሰልጣኒ እዩ። ንሎሚ ኸኣ፣ ከም መርኣያ ናይ ዝሓለፈ መቐጸልትኡ፣ ኤፍሬም ዘርእጋብር ኣብ ጁኒየር ዕዉት ተቐዳዳማይ ቻምፒየን ኤርትራ ብምዃን፣ ናቱ ተጻዋታይ እዩ። ኣብ UCI መሰልጠኒ ትምህርቲ ንጸወታን ንስልጠና ትምህርትን እዩ ከይዱ ዘሎ። ኤፍሬም ዘርእጋብር ብኣሰልጣኒ ምሕረተኣብ በየነ እናተኣልየ ኣብ ጁኒየር ደቂ ተባዕትዮ ጋንታ ናትና ዝነጥፍ እዩ። ነዝን ካልእን ኣመልኪቱ ምሕረተኣብ በየነ ምሳና ኣብዚ ይርከብ ኣሎ። ሕራይ ምሕረተኣብ በየነ፣ ፈለማ እንቋዕ ደሓን መጻኻ። ሕራይ ሳንዲያጎ፣ ኣነ ኸኣ እንቋዕ ደሓን ጸናሕካ። የቐንየልና ኸኣ ንሲኔማ ሰመረ ነቲ ኣፍልጦ ናትና ንኹሉ ነገር ትሰርሑ ዘለኹም ማለት እዩ። ኣብቲ ናይ ስራሕ፣ ኣብቲ ናይ ሞያ ናይ ብሽክለታ ብኹሉ ነገር ንዓና ንሞራል ንኹሉ ነገር ንስራሕ ትሰርሑልና ዘለኹም ብጣዕሚ ከመስግነኩም ደሊ መጀመርታ ማለት እዩ። ሕራይ ምሕረተኣብ በየነ፣ ፈለማ እስከ ጋንታ ናትና መን እያ? ብመን ትምወል? ብኸመይ ትእለ? መዓስ ተመስሪታ? ንሰማዕትና እስከ ፈለማ መብርሂ ሃቦ። ሕራይ ጋንታ ናትና ኣብ 2011 እያ ተመስሪታ። ኣብ 2011 ክትምስረት ከላ ኣነ ከም ኣሰልጣኒ ኮይነ ኩሉ ነገር ማለት እዩ። ኣብቲ ናይ ምወላ ኸኣ ካብ ስድራይ ተበጊሶም ዋላ ኣነ ማለት እዩ ንሕና ኢና ንምውላ። ብገዛና ተመዊላ እያ እታ ጋንታ ተበጊሳ። ብድሕሪኡ ናይ ስድራ ሓገዛት ከኣ ናይቶም ተቐዳደምቲ ማለት እዩ ጎኒ ጎኒ እንዳኸደ ከኣ ክሳብ ሕጂ ኣብ ንጡፍ ናይ ስፖርት ክሳይ ኣላ ማለት እዩ። ሕጂ ጋንታ ናትና መጀመርታ ክትምስረት ኮላ ብውሑዳት ተቐዳደምቲ 10 ዝኾኑ ተቐዳደምቲ እዮም ማለት እዩ። ናይ ዓበይቲ ሓንቲ ማውንቴን እዩ ነይሩ ሽዑ ኣብ ግዜ ኣብቲ ዝነበረሉ 2011 ሓንቲ ካታጎሪ ማውንቴን እያ ነይራ። 10 ተቐዳደምቲ ኢሎም እዮም ጀሚሮም። ንሶም እቶም መጀመርታ ድመስረትዋ ነቶም ተቐዳደምቲ ናይታ ጋንታ ናትና ኸኣ በዓል ሳይሞን ሙሴ ኣለዉ፣ ንያት ርእሶም ኣሎ፣ ሞጎስ ዘሚካኤል ኣሎ፣ ኣዶናይ ቀላብ ኣሎ፣ እንደገና፣ መን ሽሙ ኸኣ እዚ ናትናኤል መብራህቶም ኣሎ። እዚኦም እዮም፣ እሰይ መድሃኔ ዝበሃል ኣሎ፣ ጸሓይ እዚኦም እዮም መስሪቶማ ማለት እዩ። ብድሕሪኡ ኸኣ ልክዕ ከም ስሩዕ ኣብ ፌደሬሽን ቅድድም ብሽክለታ ዞባ ማእከል ተመዝጊብና ከም ስሩዕ ነቲ ውድድር ጀሚርናዮ ማለት እዩ። ሕራይ ምሕረተኣብ፣ ጽቡቕ፣ እዞም ክትጠቕሶም ዝጸናሕኻ መስረትቲ ናይዛ ጋንታ እውን ኣብ ዝዓበየ ደረጃ ክበጽሑ ርኢናዮም ኢና። ፈለማ ኣብ ኩለን ABC ተባሂለን ኣብ ዝስርዓ ካታጎሪ ኣብ ማውንቴን ባይክ ትነጥፉ ነይርኩም። ኣብዚ እዋን እዚ እውን ኣብ ዳኮርሶ ጁኒየርን ዩዝን ኢኹም ወሲኽኩም ዘለኹም። እስከ ብዛዕባ እዚ ካብ ግዜ ናብ ግዜ ነቲ ዲቪዥን እውን ካታጎሪ እንዳወሰኽኩም ኢኹም ትኸዱ ዘለኹም እሞ ከመይ ረኺብካዮ? እዋእ፣ ናይ ፌደሬሽን ቅድድም ብሽክለታ ዞባ ማእከል ኣብዚ ዓብዪ ኣስተዋጽኦ ኢና ርኢና። ምኽንያቱ ማውንቴን 2011 ንሕና ክንምስርቶም ከለና ሓንቲ ካታጎሪ እያ ነይራ፣ ብዝሒ ተቐዳደምቲ ነይሮሞም። ሽዑ ኣብቲ ዕድመ ብፍላይ እቶም ንኣሽቱ ህፃውንቲ ይህሰዩ ስለ ነበሩ ማውንቴን ክልተ ካታጎሪ ክኾን ኣለዎ ምስ ተባሃሉ ልክዕ ክልተ ካታጎሪ ኮይኑ ቢን ኤን ኮይና ማለት እዩ። ብድሕሪኡ ንሕና ነዚ ቢን ኤን 12 ተቐዳደምቲ ሒዝና፣ ካልኦት ከኣ ጎኒ ጎኖም ምስኦም ዝኸዱ ናቶም ተካእቲ ግራስሩት ዝበሃሉ ንኣሽቱ ቆልዑት ከኣ ማልያ ልክዕ ከም ናቶም ካልእ ዓይነት ማልያ ጌርና ኣብ ጎኖም ጌርና ነጻውቶም ኔርና ማለት እዩ። ስለዚ እቲ ጽቡቕ ሽዑ ዝጀመረሉ ብጣዕሚ ጽቡቕ ውድድር መጺኡ፣ ክልተ ንኣሹ ምስ ተቐየረት ናይ ማውንቴን ከኣ እቶም ንኣሹ በዓል ሄኖክ ሙሉብርሃን ዝበሃሉ ቆልዑት ደቂ 13 ዓመት እዮም ነይሮም። በዓል ሲምባ ኣብታ ጋንታ ኮይኖም ኣብታ ናይ ንኣሹ ጀሚሮም ማለት እዩ። በዓል ጎቢጣ ኩሎም ማለት እዩ። በዓል ሩኒ ዋይን ኩሎም በዓል ሃገር ሻዕ ዝጀመሩላ እያ። ንዓና ብጣዕሚ ተሓጊዝና። ወላ ነቲ ፈደረሽን ከማን ኣብ ክልተ መቒሎም ዝያዳ ክሳይ ኣቢሎሞ። ብድሕሪኡ ከዓ ኣይዓገብናን። ደሓር እቶም ዓበይቲ ተቐዳደምቲ ንዩዝ ሳልሳይ ዲቪዥን ክሰግሩ ምስ ጀመሩ፣ ዋ፣ ኣብ ማውንቴን ጥራይ ተሓፂሮም ካብ ኮፍ ድብሉ ተቐዳደምቲ ኣብ ሳልሳይ ዲቪዥን ግድነት ክምዝገቡ ኣለዉ ተባሂሉ። ካብ ብድሕሪ 2013 ዘሎ ኣብ ሰለስቲኡ ካታጎሪ ሲ ሳልሳይ ዲቪዥን ዩዝ ማለት እዩ። ማውንቴን ከዓ ክልተ ካታጎሪ ዓበይትን ማእከሎትን መስሪትናዮም ማለት እዩ። 18 ተቐዳደምቲ ሒዝና ነቒልና። ብድሕሪኡ ነዚ ውድድር እዚ ንብሙሉእ ነቲ 2013 ተባህለ ኩሉ እቲ ዋናጩ ዝነበረ ተዓዊቶምሉ እዮም። እታ ዝበለፀት ዓወት ከማን ኣብ 2013 ዝረኣኹላ ማለት እዩ። ኣብ 2014 ብሙሉእ ማለት እዩ ናይ ናፅነት ዝነበረትላ ብ18 እዮም ተሰቒሎም ዝተሸለሙላ። ዓቢ ናይ ጃምቦ ግላስ ዝተሸለሙሉ ዋናጩ ነይሩ። እታ ዝበለፀት ዓወት ናይቶም ተቐዳደምቲ ማለት እዩ። ሕራይ ምሕረተኣብ፣ እስከ ጽቡቕ፣ ክሳብ ሕጂ፣ ካብዞም ንጠቕሶም ዘለና ተቐዳደምቲ፣ ሽሞም ሽም ሃገሮም ኣብ ምጽዋዕ፣ ዝርከቡን፣ ዝርከቡ ዝነበሩን ተቐዳደምቲ እዮም። ኣብ ንኣሽቱ ከም በዓል ሄኖክ ሙሉብርሃን ክትጠቕሰለይ ጸኒሕኻ። ኣብዚ እዋን እዚ ሄኖክ ሙሉብርሃን ክሳብ ግራንድ ቱር ዝበጽሐ ምስ ክለብ ኣስታና ዝወዳደር ዘሎ ተቐዳዳማይ እዩ። ከምኡ እውን ኣብቶም ጀመርቲ ከም በዓል ሳይሞን ሙሴ፣ ክትጠቕሰለይ ጸኒሕኻ። ሳይሞን ሙሴ እውን ፕሮፌሽናል ተቐዳዳማይ ኮይኑ እዩ፣ ካብዚ ሃገር ወፂኡ። ከምኡ እውን ናትናኤል መብራህቶም ከምኡ፣ ናብ ሰቨን ኢለቨን ዝተጸንበረ ተጻዋታይ እዩ። ስለዚ ናብ ዓበይቲ ጋንታታት ዞባ ማእከልን፣ ንሃገራዊት ጋንታ ማልያ ዝለበሱን ከምኡ እውን ብኡ ኣቢሎም ናብ ፕሮፌሽናላት ተቐዳደምቲ ዝበቕዑን፣ ተቐዳደምቲ ብሓፈሻ ጋንታናትና ክንደይ ዝኾኑ ተቐዳደምቲ ኣፍርያ ክሳብ ሕጂ? እወ፣ መጀመርታ ኣብ ጋንታናትና ኣብቲ ናይ ክለባት መጀመርታ ዝኣተወ ሳይሞን ሙሴ ብኩሉ ነገሩ ማለት እዩ። ዋላ በቲ ዕድሚኡ ገለ ዓቢ ስለ ነበረ ካብቶም መስረትቲ ንክለብ ሰምበል ሂብናዮ ማለት እዩ። ቀዳማይ ናብ ክለባት ዝኸደ ሳይሞን ሙሴ እዩ። እሱ እውን ቀዳማይ ሃገራዊት ጋንታ ተመረጸ እዩ። ሃገር ዝኸደ ማለት እዩ፣ ፕሮፌሽናል። እንደገና ኣብ ናይ ቤልጅም ክለብ ቀዳማይ ዝኣተወ ንሱ እዩ ማለት እዩ። ሕጂ ሳይሞን ሙሴ ተቐዳማይ ዘበለ እዩ። ብድሕሪኡ ናትናኤል መብራህቶም ኣሎ። ሃገራዊት ጋንታ ከይዶም እዮም። ኣብ ናይ ጋቦን ዝነበረት ውድድር ሲ ደይትርስዓኒ፣ እሱን ሄኖግን ብጫ ናትናኤል፣ ሄኖግ ካታ ነጥብጣብ ማልያ ሒዞማ ነይሮም። ዋላ እቲ ሰለብሬሽን ዝገብርዎ ነበሩ፣ እቲ ዝኣትውሉ ነበሩ ቀዳማይ ሲ ሓደ ዓይነት ናይ ክልቲኦም ኣብቲ ጋንታ ሒዞሞ ነበሩ። እቲ ፍቕሪ ውህደት ሒዞሞ ነበሩ። ንዑ ከይዶም ገሊጾም እዮም ደብሉ ነይሮም ማለት እዩ። ስለዚ ኣብ ፕሮፌሽናል ተቐዳደምቲ ከይዶም ኣብ ናይ ካብ ሃገራዊት ጋንታ ንደገ ድወፁ ተቐዳደምቲ ኣለውና ማለት እዩ። ሄኖክ ሙሉብርሃን ኣሎ፣ ሳይሞን ሙሴ ኣሎ፣ ናትናኤል ተስፋጽዮን፣ ናትናኤል መብራህቶም ኣሎ፣ እንደገና ሃገር ዓንደ ማርያም ኣሎ፣ እዚኦም ኣለዉ። ንያት ርእሶም ኣሎ፣ መን ሽሙ እዚ የናስ ካ ሸያቦ ዝበሃል ማለት እዩ። የናስ ተኪኤ ኣሎ። ካልእ እውን፣ ዓወት ኣማን ኣሎ። ዓወት ኣማን ማለት እዩ። ኣማን ጀማል ኣሎ። እዚኦም በቶም ናሽናል ቲም ዝኸዱ ማለት እዮም። ብዙሓት እዮም እቶም ተቐዳደምቲ ናይ ናሽናል ቲም ዝኸዱ ማለት እዩ። ኣብ ክሳይ ካብ ኩሉ ደስ ዝብለካ ናይ ጋንታናትና ኣብቲ ናይ ትምህርቲ ናይ UCI ንስልጠና ንደገ ዝኸዱ ተቐዳደምቲ ብዙሕ ኣለዎም ማለት እዩ። ኣብዚኣ ሕጂ ሄኖክ ሙሉብርሃን ነቲ ናይ ስልጠና ጀሚሩሎም እዩ። ጳውሎስ ገብረ ሚካኤል ከይዱ እዩ፣ ተማሂሩ መፂኡ እዩ። ዓወት ኣማን ተማሂሩ መፂኡ እዩ። ሕጂ ከዓ ምሳና ድነጥፍ ዘሎ ማለት እዩ ኤፍሬም ዘርእጋብር ሕጂ ለንቅነ ቅድሚ ሰሙን ከይዱ ማለት እዩ። ካብ ኩሉ ነገር ፍልይ ደብሎ ከዓ ኤፍሬም ዘርእጋብር ሕጂ ካብታ ክለብ እዩ ድኸይድ ዘሎ። እቲ ዝዓበየ ብልጫ ናይታ ክለብ ማለት እዩ። ቅድሚ ሕጂ ካብ ጋንታናትና ነተን ዓበይቲ ጋንታታት እንዳቀለብና ኢና ንኸይድ ነርና። ኣብ ሳልሳይ ዲቪዥን ጥራይ ተሓፂራ ስለ ዝነበረት ንስቤኮ፣ ንቴለ፣ ንደንደን፣ ንኩለን ማለት እዩ፣ ንሰምበል በብማዕረ ርኢና ኢና ንቦም ነርና። ኣብዛ ናይ ኤፍሬም ግን እታ ጋንታናትና ካልኣይ ዲቪዥን ካብ ትምስረት ድሮ 5 ወርሒ ኮይኑ ሲ ኣብቲ ውህደት ቀልጢፎም ኣምፂኦም ነዛ ናይ ቻምፒዮን ኤርትራ ዝነበረት ናይ ጁኒየር ከዓ ባዕሉ እዩ ስዒርዋ ማለት እዩ። ሕጂ ከዓ ንትምህርቲ ንፈረንሳ ከይዱ ኣሎ ንስልጠና። ኣምላኽ ሓጉዞ። ኣብዚ ናይ ጁኒየር ናይ ወርልድ ቻምፒዮን ከዓ ኣብ ውድድር ናይ ስዊዝ ማለት እዩ ንክሳተፍ እዩ። እቲ ዝገርመካ ከዓ ናይ ኤፍሬም ከዓ ዋላ ኣብቲ ናይ ኢንተርቪው ክትገብሩሉ ከለኹም ቻምፒዮን ኤርትራ ምስ ኮነ እንታይ እቲ ሕልምኻ ምስ በልኩሞ እዛ ወርልድ ቻምፒዮን ክወስዳ እየ እቲ ሕልመይ እንዲ ድብል ዘሎ። ከም ሕልሙ ይኹነሉ። እታ ዕድል ካብ መፅያቶ ስለ ደላ ድሕሪ ወርሒ ክፃወት ስለ ዝኾነ ኣምላኽ ሓጉዞ። ኣብዚታት እዩ ዘሎ እቲ ናይ ጋንታናትና ማለት እዩ ኩሉ ነገሩ። ጽቡቕ ምሕረት ኣብ ከም ዝትገልጾ ዘለኻ ኤፍሬም ዘረጋብር ሓደ ካብቶም ብብቕዓቱን ቻምፒዮን ኤርትራ ጁኒየር ተቐዳደምቲ፣ ብነዊሕ ፈልዩ ዝተዓወተሉ እዩ። ምስኡ እውን መዋእል፣ ጊላይ ከይዱ ኣሎ። እዞም ክልተ ተቐዳደምቲ ኣብ ንስልጠናን ንፀወታን እዮም ኣብ ፈረንሳ ኣምሪሖም ዘለዉ። ብመቐጸልቲ እውን ኣብ መስከረም ኣብ ዝካየድ ወርልድ ቻምፒዮን ክሳተፉ እዮም እዞም ተቐዳደምቲ እዚኦም። ኤፍሬም ዘረጋብር ከዓ ከም ብቐረባ ትፈልጦ ኣሰልጣኒ እዩ። ኣብ ብቕዓቱ፣ ኣብ ጠባዩ፣ ኣብቲ ሒዝዎ ዘሎ ቆመና፣ ከም ዝትገልጾ ዘለኻ ክዕወት ምዃኑ፣ ወይ ተስፋ ከም ዘለዎ ኢኻ ትሕብረና ዘለኻ። ብዙሓት ተቐዳደምቲ ጋንታናትና ከም ዘፍረየት እውን ትገልጸልና ኣለኻ። ኣብ ገለ እዋን ምሕረት ኣብ ጋንታ ናትና ተቐዳደምቲ ደቂ ኣንስትዮ እውን ጠርኒፋ ኣብ ውድድር ኣትያ ጥራሕ ዘይኮነስ ትዕወት ነይራ። ከም በዓል ኤደን ተስፋ ሚካኤል ዝኣመሰላ ተቐዳደምቲ፣ ዲያና ዳዊት፣ ሶልያና። ሶልያና፣ ስለምንታይ ደይቀጸለቶ እታ ጋንታ ኣብ ደቂ ኣንስትዮ ጸቒጣ ሕጂ ንብሕጂ ክሰርሐሉ ትኽእል ወይ ድማ ሽዑ ደይምቕጻላ እንታይ ትብል ኣብዚ? እዋ ኣብዚ ናይ ደቂ ኣንስትዮ እኳ ሓቂ ሓይሽ ቅድሚ ሕጂ ኣብቲ ማውንቴን ደቂ ኣንስትዮ ዝነበራ ጋንታታት ጋላ ነፍሒ በሪኽ እተን ናይ ርሕቕ ርሕቕ ድበላ እንደ ድሕዛ ነይረን። ሕጂ እዚአን ካብ መብዛሕትአን ብውልቂ ድኸዳ ነበራ እየን። ክልተ ሰለስተ በዓል ሶልያና፣ ፊዮና፣ ዲያና ዳዊት ገለ መለ። ሕጂ እዋ እዚአን ተቐዳደምቲ እዚአን ስ ካብ ብውልቂ ድኸዳ ሲ ብጋንታ ጠርኒፍና ንሕዘን ኢልና ኢና። ድሓር ንሽዱሽተ እየን ሒዝናየን። ሓቂ ሓይሽ ኣብቲ ክልተ ዓመት ብምሉእ ዋናጮ ወሲዶን እየን። እዘን ተቐዳደምቲ እዚአን ብጣዕሚ ንፉዓት እየን። ኩሉ ነገር መጻእየን ክሳየን ዘለዎን ማለት እዩ። ስለዚ ናይ ደቂ ኣንስትዮ ሓቂ ዘረባ ክብድ ዝበለ እዩ። ናይ ደቂ ኣንስትዮ ክተሰልጥን እንተኾንካ በይና ንበይና ካታጎሪ ሒዝካ ዝያዳ ምስአን ግዜኻ እናወሰድካ እንታይ የድልየን ንኩሉ ነገር እናበልካ ዝያዳ ማለት ሲ ኣብቲ ባጀት ኣገዳሲ እዩ። ብፍላይ ኣብ ናይ ደቂ ኣንስትዮ፣ ኣብ ናይ ደቂ ተባዕትዮ ሲ ነቲ ዕላማ ነቲ ኩሉ ነገር ማለት እዩ ሒዞሞ ስለ ድመፁ፣ ኣብ ናይ ኣዋልድ ግን ገለ ነገር ሓገዝ እንድሕር ዘይተበርክተለን ኮንካ ወይ ንዝኾነ ነገር እንድሕር ዘይትሕግዝ ኮንካ ሲ ብጣዕሚ ከቢድ ስለ ዝኾነ፣ ሕጂ ኣብ ናይ ደቂ ኣንስትዮ ተቐዳደምቲ ሒዞም ዘለዉ ምሰን ከም ፍቕሪ፣ ከም ስድረአን፣ ከም ኣሕዋቶም ኮይኖም እንድሕር ከይዶም ዘይዕወታሉ ምኽንያት የለን። ምኽንያቱ እቲ ንሕና ዝነበርናሉ ሲ ኩሉ ነገር ኣርኤናና እዮም። ብምሉእ ኣርኤናና። ድሓር ከዓ ትምህርትኻ ብጣዕሚ ንፉዓት ስለ ነበራ፣ ነቲ ጎኒ ጎኒ ብሽክለታ ብትምህርቲ እድራኻ ስለ ነበራ፣ ሕጂ ሶልያና ሲ ክገርመካ ሳብቲ 11 ዝነበረሉ ንሳዋ ከይዳ 4 ሒዛ እያ መፅያ። ወላ ፊዮና ከማን 3 8 ሒዛ እያ መፅያ። ብጣዕሚ እየን በላሕቲ። ንኩሉ ነገር እየን እንዳማልኣ ዝኸዳ። ስለዚ ንዐን ዝኾን ገለ ነገር ዕድላት እናፈጠርካ ገለ ነገር ዝመፅእ እንድሕር ኮይኑ ሽግር የብሉን። ወላ ደቂ ኣንስትዮ ናትና ንፉዓት እየን፣ ክሰርሓ ጥራይ ኣለዎን። ብተገዳስነት እንድሕር ሰሪሐን ደይበፅሖ ነገር የብለንን ማለት እዩ። ጽቡቕ ምሕሪ፣ እዘን ክትገልጸን ዝጸናሕኻ ተቐዳደምቲ፣ ኣብ ጋንታ ናትና ተሓቒፎም ከለዋ ብቐረባ እውን ንከታተለን ነርና ኢና። ከም ዝበልካዮ እውን፣ ካብቲ ሒዘንኦ ዝነበራ ናይ ስፖርታዊ መዳይ እውን ብትምህርቲ ንፉዓት ብምዃነን ከዓ ዝለዓለ ነጥቢ ሒዘን፣ ኣብ ዝለዓለ ደረጃ ኣብ ምብጻሕ ኣብ ቃልሲ ዘለዋ ተቐዳደምቲ ነበራ እየን። ጽቡቕ ምሕሪ። እስከ ብሓፈሻ ጋንታ ናትና ኣብዚ ውሽጢ 10 ዓመት ንብሎ ዘለና ልዕሊ 10 ዓመት እያ ነጢፋ ደላ። እንታይ እንታይ ዝመስሉ ዓበይቲ ዓወታት ዓቲራ ክሳብ ሕጂ ካብ ትዝክሮ እስከ? እዋ፣ ጋንታ ናትና ኣብዚ 10 ገለመለ ዓመት ኮይኑ ደሎ እኳ ሓቂ ሓይሽ እቲ ዝዓበየ ዓወት ከመይ ጌርካ ንደገ ነቲ ናይ ስልጠና ስራሕ ትምህርቲ ረኽብዎ ከመይ ገይሮም ኣብ ክለባት ይዓብሉ ንዑ ኢና ቀንዲ ንሰርሓሉ። ምኽንያቱ ኣብቲ ዕድመ ኣይንድርኾም ኢና ንሕና። ቀልጢፎም እቲ ናይ ዕድመ ቀልጢፎም ክበፅሕዎ ከም ዘለዎም ድሕሪ ንእሽተይ ብቕዓት ኣምፂኦም ቀልጢፉ ለውጢ ናይቲ ተቐዳዳማይ ክሰግር ከም ዘለዎ እተን ዘለዋ ሕጂ ፅቡቅ ነገር ናይ ፌደሬሽን ሕጂ ሰለስተ ማውንቴን እዩ ደሎ። CBA እንዳበለ ማለት እዩ። ሳልሳይ ዲቪዥን ኣሎ፣ ዩዝ ኣሎ። ሕጂ ኣብዞም ብምሉኦም ሕጂ 30 ተቐዳደምቲ ኢና ሒዝና ዘለና። ኣብ ማውንቴን 18 ኣለዉ፣ ኣብ C ዩዝ ከዓ ሽዱሽተ ኣለዉ፣ ኣብ ካልኣይ ዲቪዥን ጁኒየር ከዓ ሽዱሽተ ኣለዉ። ሕጂ ነዚኦም ከመይ ጌርካ ቀልጢፍካ ተማዕብሎም፣ ከመይ ጌርካ ነተን ክለባት እንዳሃብካያ እንትኸይድ፣ ከመይ ጌርካ ነቲ ናይ ሃገር እንዳሰራሕካ ትኸይድ ስለ ዝኾነ ንዑ ንቐዳምነት እምበር ነቲ ብውልቂ እታ ጋንታ ወሲዳቶ ደላ ዓወታት ማልያ የብሉን። ምኽንያቱ ብዙሕ እዩ። ክሳብ 40 ዝኾኑ ዋናጭ ወሲድና ኣለና። ብኩሉ ነገር ማለት ደይወሰድናዮ ዋንጫስ የለን ማለት እዩ። ብሙሉእ ዝካየድ ብሃገራ ፌደሬሽን ይኹን ብዞባ ማእከል ይኹን ኣብ ብሙሉእ ዝካየድ ዋናጭ ብሙሉእ ንወሳ። ሓንቲ ግን እታ ዝበለፀት ኣነ ድብላ ኣብ 2014 ናይ ናፅነት እያ ነይራ እታ ዋንጫ ማለት እዩ። ሰለስቲአን እተን ካታጎሪ ዝበሃላ ማለት እዩ። ማውንቴን B ነይሩ ንኣሹ ማለት እዩ። ማውንቴን ዓበይቲ ሳልሳይ ዲቪዥን ካ ሰኔን ነይረን። ንሰለስቲኦም 18 እዮም ዋንጫ ወሲዶመን ማለት እዩ። ብጣዕሚ እዮም ተሓጒሶም ሽዑ ነኺሶም ንኩሉ ነገሮም ማለት እዩ። ኣብኡ ንዘለዉ ተቐዳደምትስ ሕጂ ኩሎም ክትሪኦም ከለካ ሄኖክ ሙሉ ብርሃን ኣብኡ ኣሎ፣ ኣማን ጀማል ኣብኡ ኣሎ፣ ናትናኤል መብራህቶም ኣብኡ ኣሎ፣ ሓዊ ኣሮን ደብረፅዮን፣ ሳሙኤል ደብረፅዮን ኣብኡ ኣሎ። እሱ ከማን ብመስበርቲ ካብቲ ክሳይ ተኣልዩ እምበር ብጣዕሚ ሓያል ነበረ ተቐዳዳማይ እዩ። ሳልማን ሳላሕ ኣሎ፣ ሚካኤል ኣሎ። ብምሉኦም እዚኦም ሕጂ ንሃገር ዝወከሉ ተፃወቲ እዮም። ሃገር ዓንደ ማርያም ኣሎ፣ እቶም ዝበለፁ ተቐዳደምቲ ዝነበሩ እዮም። ብድሕሪኡ እውን ኣብ 2015 ሳልሳይ ዲቪዥን ማለት እዩ በዓል ሄኖክ ዝነበረሉ ዓመት ሙሉእ ብዘይ ምቁራፅ ነተን ዝነበራ ሽዱሽተ ዋናጩ ናይ ናፅነት፣ ናይ 20 ሰነ፣ ናይ ቻምፒዮን ዞባ ማእከል፣ ዘዋሪት ዋንጫ፣ ኩሉ ዙር ዞባ ማእከል ዝነበረ ብምሉአን ብፃዕሪ ብትምክሕቲ ኩሉ ነገር ክንወሶ እዩ፣ ክንወሶ ኣለና፣ ክንዕወተሉ ኣለና። እዚ ንዓና ኩሉ ነገር ክንፅዕረሉ ኣለና ኢሎም ብምሉኡ ንኩሉ ነገር ወሲዶምሉ ማለት እዩ። እዚ እቲ ዝዓበየ ዓወት እዩ። ካልኣይ እታ ዝዓበየት ሳልሰይቲ ዓወትካ እዛ ቻምፒዮን ኤርትራ ማለት እዩ። ቻምፒዮን ኤርትራ ሲ፣ በዓል ዓወት ወላ ተዓዊቶም እዮም። ካብ ጋንታና ከይዶም ኣብ ክለብ ደንደን ኮይኖም፣ ዝኸዱ እዮም። ወላ ጳውሎስ ኣሎ፣ ናትናኤል፣ ኣኪል ኣሎ ዝተዓወቱ። እዚ ግን ካብታ ክለብ ስለ ድዕወት ዘሎ ናቶ ካታ ዝያዳ ደስ ዝብለካ ማለት እዩ። ናይ ኤፍሬም ኤፍሬም ዘርጋብር። ዘርጋብር ማለት እዩ። ዕዉት ቻምፒዮን ኤርትራ ማለት እዩ። ሕራይ፣ ጽቡቕ ምሕሬ፣ ቅድሚ ሕጂ ኣብ ማውንቴን ባይክ ዝነጥፉ ዝነበሩ በታ ጋንታ፣ ብኣኻ ሰልጢኖም ኣብ ዓበይቲ ጋንታታት ዞባ ማእከል እዮም ዝኸዱ ነይሮም። ኣብዚ እዋን እዚ ግን ኣብ ጁኒየር ሒዝካ ብምህላውካ ብማውንቴን ዘፍረኻዮም ኣብ ጁኒየር፣ እስኻ ኢኻ ክትጥቀመሎም። እዋ። ምናልባት ካብ ጁኒየር ኣብ ኤሊት ኣንደር 23 ክሰግሩ ከለዉ ጥራሕ እየን ካልኦት ጋንታታት ክጥቀማሎም። ስለዚ፣ ንበሎ ኣብነት፣ ኣብ ባረንቱ ሃገራዊ ውድድር ማውንቴን ባይክ ቀዳማይ ዕዉት ዝነበረ፣ ናሆም ኤፍሬም። ናሆም ኤፍሬም ኣብዚ እዋን እዚ ምስ ሙሉእ ብቕዓቱ ምስ ጋንታ ኤሪቴል ተሓቒፉ ኣሎ። ኣብ ጁኒየር እዩ ከዓ ዘሎ። ኣቐዲምካ ጁኒየር ብዘይ ምህላውካ እዮም እዞም ተቐዳደምቲ እዚኦም ኣብ ካልኦት ክለባት ክኸዱ ክኢሎም። ሕጂ ግን ካብ ማውንቴን ዘፍረኻዮም ካባኻ ናባኻ እዮም ክትጥቀመሎም እሞ ኣብ ቀዳማይ ዲቪዥን፣ ክትዓቢ ዘለዋ ንቐጻሊ እዛ ጋንታ እንታይ ሓሳብ ኣሎ? እዋ፣ ሕጂ እንታይ ድዩ መሲልካ፣ ሳንዲያጎ ቀዳምነት እኳ ነቶም ተቐዳደምቲ፣ ዕብየት ናይ ተቐዳደምቲ ኢና ንኸይድ። ሕጂ ዋላ ኣብ ሳልሳይ ዲቪዥን ዘለዉ ተቐዳደምቲ ናተይ ብጻውዒት ናይ ቴለ፣ ኣስቤኮ፣ ሰምበል፣ ደንደን ቀዳምነት እታ ጋንታ ናትና ዋላ ኣብ ጁኒየር ኣላ እንዶ። ሕጂ ግድነት፣ ንጋንታ ናትና ጥራይ ክመጽእ ኣለዎ ድብል ክሳይ የብልናን። ምክንያቱ ዋላ ኣስቤኮ እቲ ቆልዓ ክኣቱ እንድሕር ኮይኑ፣ ክዓቢ እንድሕር ኮይኑ ፍቑድ እዩ። ሕጂ ዜርና ዜርና ንሕና እቲ ዕብየት ናይ ተቐዳደምቲ ከመይ ገይሩ ኣብቲ ናይ ሃገራ ፌደሬሽን፣ ኣብቲ ናይ ሃገር ይምዕብሉ፣ ከመይ ገይሮም ንደገ ወፁ፣ እንታይ ዓይነት ኣበርክቶ ሰርሑ ንኩሉ እዩ። ብምሉእ ኣሰልጣን ደሎ ንኸምኡ ይሰርሕ። ሕጂ ኣባና ንኸምኡ እዩ ሓቂ ዘረባ፣ ከምዚ ብግዴታ ገለ ደይኮነ። ካልኣይ ዲቪዥን ጁኒየር ምምስራታ ጋንታ ናትና ግን ተጠቀምቲ ናይታ ጋንታ ብጣዕሚ በዚሖም። ምክንያቱ እቶም ዝኸዱ፣ እቶም ደይከዱ ተቐዳደምቲ ናብተን ክለባት ደይተራእዩ። ሕጂ ገሊኦም ኣሰልጠንቲ ኣለዉ፣ ኣብታ ዓወት ደደምፅዎ ጥራይ ዝርእይዎም ኣለዉ። ሕጂ ናይ ዝኾነ ኣሰልጣኒ ከምኡ እዩ። ንሕና ግን ነቶም ተቐዳደምቲ ምስኦም ኣለና፣ እንታይ ይገብሩ፣ ኣበየናይ ልምድ፣ እንታይ ተዓቕሞም ስለ ንሪኦም ዘለና፣ እቶም ዘይከዱ ተቐዳደምቲ ከዓ ኣብታ ጋንታ ናትና ኮይኖም እንታይ ዓይነት ከበርክቱ ኣለዉ፣ እንታይ ዓይነት ውፅኢት ከምፅኡ ኣለዉ እምበር፣ ሕጂ እኳ ነናሕድድና ኢና ንፃድ ዘለና። ዋላ ንሕና ጋንታ ናትና ጁኒየር ተሃሉብቲ ክሳይ ኣብ ብምሉአን ጋንታታት እዘን ቴለ፣ ስፔኮ፣ ደንደን፣ መን ሽሙ ደለዉ ሲ ናይ ጋንታ ናትና ብብዝሒ ኣለዉ። ሕጂ ምስኦም ነንሕድካ እንዳተፃትካ እዩ። እቲ ቀንዲ ግን ረቋሒ ከመይ ገይሮም ካብኡ ክወፁ ኣለዎም፣ እንታይ እቲ ዕብየት ከምፅኡ ኣለዎም፣ ንቀዳማይ ዲቪዥን እንታይ ክሰርሑ ኣለዎም እዩ ንኸምኡ እዩ። እምበር ዝኾነ ምወላ ሓገዝ እንድሕር ተረኺብዎ ዓይንና ኢና ሓሲብ ንሕና። ምክንያቱ ኩሉ ነገር ተሞኪርናሉ ኢና፣ ሕጂ ተማሂርናሉ ኢና ካብቶም ዓበይቲ ሰልጠንቲ ኩሉ ነገሩ ማለት እዩ። ጎኒ ጎኒ እቲ ናይቲ ምስልጣን ከዓ ሃገራ ፌደሬሽን ዞባ ማእከል ከዓ ካብ ኩሉ፣ ዞባ ማእከል ከዓ ብድልየት ንዓና ቀዳምነት ኣብቲ ናይ ትምህርቲ ኣብ ዝኾነ ነገር ናይ ስልጠና ክኾን ከሎ ስለ ዝህበና በዚ ከዓ ንዞባ ማእከል ንሃገራ ፌደሬሽን ከዓ ከየመስገንክዎም ኣይብልኒ ማለት እዩ። ግድነት ከመስግኖም ኣለኒ ንሶም። ዓቢ ኣስተዋፅኦ እዮም ዝሰርሑ ኣብ ልዕለይ ማለት እዩ። ስለዚ በቲ ዘለዎ ንክቕፅሉ ከዓ ሰናይ ምንዮት እየ ማለት እዩ። ሕራይ ምሕሬ እስከ ጽቡቕ፣ ኣብዚ ክንጠቕሶ ዝጸናሕና ዓመታት ዝተፈላለየ ዓይነት ንዕብየትካ ዝወሰድካዮ ትምህርቲ እንተ ደኣ ሃልዩ፣ ሒዝካዮ ዘለኻ ለቨል፣ ብቕዓቱ፣ ጥቕሙ እስከ ክሳብ ክንደይ ከ ጠቒሙካ እንተ ደኣ ትምህርቲ ትወስድ ኔርካ እስከ? እዋ፣ ሓቂ ዘረባ ትምህርቲ ብጣዕሚ እዩ ሓጋዚ። ምኽንያቱ ሕጂ እዚ ብምሉእ እዚ ኮርሶሲ ብምሉእ ሳይንስ እዩ ኮይኑ ዘሎ። ብምሉእ ከምዛ ንሪኦ ዘለና ማለት እዩ። ፍልጠት እንድሕር ድየለ ጥራይ በቲ ዝነበረካ ጥራይ ምኻድ ሓቂ ዘረባ ጎዳኢ እዩ። ነቶም ተቐዳደምቲ ካብ ኩሉ ንኣሽቱ ስለ ዝኾኑ እዚኦም ሕጂ ቁሩብ ነቲ ሕግታት ናይቲ ናይ UCI ዋላ እቲ ትምህርቲ ቁሩብ እቲ ትሬን ኣሰራርሓ፣ እቲ ኣመጋግባ፣ እቲ ሪካቨር ኩሉ ነገር እዚ እንድሕር ሓጊዝካዮምሲ ካብኡ ዝዓቢ ነገር የብሎምን ማለት እዩ። ስለዚ እቲ ትምህርቲ ብጣዕሚ ጠቓሚ እዩ። ከማን ኣብ ዓመት ዝኾነ ዓይነት ሓደ ድዩ ክልተ ድዩ ተደጋጋሚ እንተዝመጽእ ነይሩ ንዑ ኣፕዴት እናገበርካ ትኸዶ። ብዓቕምና ሓቂ ዘረባ ሓጊዞምና እዮም ሃገራዊ ፌደሬሽን ዋላ ዞባ ማእከል ትምህርቲ ወሲድና ኢና። ኣብ ዝሓለፈ ለቨል 1 ለቨል 2 ናይ UCI ወሲደ ኣለኹ። ካልእ እውን ናይ ኤልዛቤላ ነይሩ ናይ ኮርነር ትሬን ዝበሃል ማለት እዩ ናይ ቴክኒክ ገለመለ ወሲደ ነይረ እየ። ካልእ ዝተፈላለየ እውን ወሲድና ኣለና ብዞባ ማእከል ማለት እዩ። ሓሙሽተ ሽዱሽተ ዝኾን ኮርሳት ክሳብ ሕጂ ወሲድና ኣለና። ኣብ ጥቕምኻ ብጣዕሚ ሓጋዚ እዩ። በርከ ሰማይን ምድርን እዩ። ቅድሚ ሕጂ ነሰልጥኖ ነበርና። ሕጂ ንዑ ወሲድና ነቶም ቆልዑት ኣብ ትሬን ክነግብሮም ከለና ሲ ብጣዕሚ ሓገዝ ኣለዎ። ፍልልይ ኣለዎ፣ ዓቢ ፍልልይ ኣለዎ። ሕራይ መሓሪ፣ ጽቡቕ። እስኻ ሕጂ ካልኣይ ለቨል ናይ UCI ትምህርቲ ናይ ስልጠና ኣሰልጠንቲ ተማሂርካ፣ ካብቲ ሒዝኩሞ ዝነበርኩም ብትምህርቲ ዝተሰነየ ኢኹም ትኸዱ ዘለኹም። ከም ዝገለጽካዮ ዝተፈላለየ ዓይነት ትምህርቲ፣ ኣብ ግዜ ሓደጋ ንዘጋጥም ናይ ቀይሕ መስቀል፣ ከምኡ እውን ብዛዕባ ኣመጋግባ ተቐዳደምቲ፣ ኣብ ዝተፈላለየ ግዜ ብዛዕባ ትሬን ስኬጁል ኣወጻጽኣን ካልእን ካልእን ብዙሕ እውን በብግዚኡ ኣብ ዞባ ማእከል ትወስዱ ነይርኩም ኢኹም። እዚ ንዓኹም ክሳብ ክንደይ ከም ዝጠቐመኩም ከምዚ ክትገልጾ ዝጸናሕኻ እዩ። ኣብ መወዳእታ ክበሃል ኣለዎ ትብሎ ዕድል ክህበካ እሞ መደብና ንምዕጻውና። ኣብ መወዳእታ እኳ ሓቂ ሓይሽ እዚ ውድድራት እንዲ ቀንዲ ደዛርብ ውድድር ናይ ዞባ ማእከል፣ ወላ ናይ ሃገራዊ ፌደሬሽን ወላ ዝያዳ ምሻለ ካብቲ ውድድራት ብዝሒ እንተዝካየድ ነይሩ ነዞም ተቐዳደምቲ ብሕጂ ብፍላይ ማለት እዩ። ሕጂ እዚ ተሰሪዑ ዘሎ ውድድራት እንድሕር ብብዝሒ ውድድር ተመጺኡ ተቐዳዳማይ ሲ ካብ ጌጉ ክእረም እንድሕር ኮይኑ ኣብቲ ውድድራት እንዳተሳተፈ ካብኡ ናብኡ እንታይ ዓይነት ክሳይ እንዳበለ እቲ ሓቂ ሓይሽ ናይ ዞባ ማእከል ተቐይሩ እንዲ ኩሉ ልክዕ ከምዚ ናይ ደገ እዩ ኮይኑ ዘሎ እቲ ውድድር ብግዜ እዩ ኮይኑ ዘሎ ብግዜ ኣለዎ ናይ ዓቐበት ኣለዎ ኣብቲ ናይ ፍላት እውን ናይ ስፕሪንት ኣለዎ ብጣዕሚ ሓገዝ ኣለዎ። ግን እቲ ዋሕዲ ዘሎ ውድድራት እንድሕር ተዓርዩ ካልእ እውን ክምውላ ዝኽእላ ዓበይቲ ትካላት እንተዝመጻ ነይረን ብጣዕሚ ጽቡቕ ነይሮም። ሕጂስ ካብተን ክለባት ዘለዉ ተቐዳደምቲ ሲ እቶም ብውልቂ ዘለዉ ይበዝሑ ኮይኖም ኣርባዕተ ክለባት እንድሕር ኮይነን 60 ተቐዳደምቲ ብውልቆም እንድሕር ኮይኖም ኣብዚታት ሕጂ ቁሩብ ጸገማት ስለ ዝመጽእ ቁሩብ ኣብኡ ሓገዛት እንድሕር መጺኡ እቲ ዕቤት ናይ ቅድድም ብሽክለታ ካብዚ ዘለዎ ንላዕሊ ዝያዳ ከም ዝቕጽል እሙንተይ ማለት እዩ። ካልእ ከይጠቐስኮም ክሓልፍ ዘይደሊ ኸዓ ናይ ስድራ ቤት ቀንዲ እዞም ተቐዳደምቲ ክለብ ናትና ዘለዉ ማለት እዮም ብምሉኦም ማለት እዩ። ካብቶም መጀመርታ መስረትቲ ክሳብ ሕጂ ዘለዉ ጎኒ ጎንና ዝኸዱ ዘለዉ ብንብረቶም ብገንዘቦም ብኩሉ ነገሮም ማለት እዩ። መመፂኦም ንዓና ሞራል ኩሉ እዩ። እቲ ዓወት እቲ ናይ ጋንታ ናትናስ ብኣና ጥራይ ዓወት ኣይኮነን። ስድራ ቤት ቀንዲ ኣካል ናይ ቅድድም ብሽክለታ ስለ ዝኾኑ ንብምሉኦም ከየመስገንክዎም ኣይሓልፍን እየ። ካብ ብምሉኦም ማለት እዩ። ፍልይ ዝበለ ንዝኾነ ነዚ ነዚ ንብሎ ነገር የብለይን። ኩሎም ኣበርኪቶም እዮም። በርከ ንኩሎም ዘርዚርካ ሕጂ እቲ ግዜ ነዊሕ ስለ ዝኾነ፣ ሓደ መዓልቲ ግን I hope ንኩሉ ነገር ክንበፅሖ ስለ ዝኾነ ነዚታት ኩሎም ተቐዳደምቲ ጋንታ ናትና ኣብ ደገን ኣብዚ እንደለኹም ከዓ ነታ ጋንታ ዕቤት ንኩሉ ነገር እናሰራሕኩም ከምቲ ንስኹም ከድኩሞ ዘለኹም እዞም ንኣሽቱ ህፃውንቲ እውን እንዳበልኩም ክትከዱ ብዝያዳ በርከ እዞም ተቐዳደምቲ ክለብ ናትና ሕጂ እዚ ሕጂ ማልያ ስሪሖሞ ዘለዉ ብኦም ተደጊፉ ድመፀ ስለ ዝኾነ ሞራል ስለ ዝኾነ ከምቲ ዘለኹም ክትቅፅሉ ካብዚ ንላዕሊ ዘለኹም ከዓ መሊስኩም ክትቅፅሉ ብጣዕሚ ንላቦ ማለት እዩ። ነዚ UCI ከይዱ ዘሎ ተቐዳዳማይ ንሆም ኤፍሬም ከዓ ሓገዝኩም እንዳበርከትኩም ኩላትኩም እቶም ተቐዳደምቲ ማለት እዩ። እዚኦም ንኣሽቱ እዮም እዞም ክልተ ቆልዑት ከይዶም ዘለዉ እዞም ናይ ጁኒየር ሕጂ ተካእቲ ቢንያም ተካኢ ሄኖክ እንድሕር ክንብሎም ኮይንና ካብዚ ዘለዎ ንላዕሊ መታን ክብርትዑ ሓገዝ ናይ ኩሎም ተቐዳደምቲ የድልዮም እዩ። ስለዚ የቐንየለይ ሳንዲያጎ፣ ንዓኻ ከዓ ንኩልኩም የቐንየለይ። ካብ ኩሉ ሲኔማ ሰመረ ከዓ ነዚ ግዜ ሂብኩም ንክተፍልጡና ምስ ተዓዘብቲ ምስ ህዝቢ ዝሰራሕኩም ብጣዕሚ የመስግነኩም። የቐንየለይ። ሕራይ ምሕሬ፣ ንሕና እውን ስለቲ ግዜኻ የቐንየልና። ወለዲ ክንብል ከለና ናይ ብሓቂ ቅድድም ብሽግለታ ሃገርና ክዓቢ ተደኣ ኮይኑ ወላዲ ዘይተኣደነ ገንዘብ ኣሽሓት ከፊሉ ብሽግለታን ዕጥቅን ካልእ መሳለጥያን ሂብዮ ኣብ መወዳድሪ ቦታ ዝልእኽ ወላዲ ናብቲ መወዳድሪ ቦታ እንተዘይልእኾ ጋንታታት ኣይርእየን እየን። ከምኡ እውን ፌደሬሽን ንተቐዳደምቲ ውድድር እዩ ዝሰርዕ እምበር ከካብ ገዝኦም ጸዊዑ ኣየወዳድርን እዩ። ስለዚ በብዘለኹሞ ኣሰልጠንቲ፣ ፌደሬሽን፣ ወለዲ ናይ ብሓቂ ክቡር ዝለዓለ ምስጋና እዩ ዘለና ንሕና እውን ኣብ ልዕሊ ወለዲ። ዝኸበርኩም ተኸታተልትና፣ ናይ ሎሚ ጋሻና ኣሰልጣኒ ጋንታ ናትና ምሕረተኣብ በየነ እዩ። ከም ዝተኸታተልኩሞ ንነዊሕ ዓመታት ንጋንታ ናትና ዘሰልጠነን ሽሞም ሽመ ሃገሮምን ኣብ ምጽዋዕ ዘፍሪ ዘሎ ተቐዳዳማይ እዩ። ድሮ ሕጂ እውን ቅድሚ ሓደ ሰሙን ኣብ ፈረንሳ ማእከል መሰልጠኒ ዓለም ንትምህርትን ስልጠናን ብኡ ዝስልጥን ዘሎ ተቐዳዳማይ ጁኒየር ኤፍሬም ዘርአጋብር ኣብ ምፍናው ዝርከብ ዘሎ ተቐዳዳማይ ኣሰልጣኒ እዩ። ስለዚ ስለቲ ዝተኸታተልኩምና ኣዚና እናመስገና ምሳኹም ጸናሕኩ ተኽሊት ኢሳቅ እየ። የቐንየልና።